ሰላም ሰላም ከመይ ኣለኹም ደሓን ዲኹም ኩልኩም ስድራ ልዑል እግዚአብሔር ደቂ ተዋህዶ ኣሓተይን ኣሕዋተይን ኣነ ሰላሜ እግዚአብሔር ይመስገን ንስኻትኩም ድማ ሰላም ክትኮኑ ናብ ኩሉ ግዜ ትምኒተይ እዩ እንኳን ኣብፅሐኩም ኣብፅሐና ንበዓል ሆሳዕና እሽም በዓር ንበረከት ኮነኒ ንእሽተይ መንፈሳዊ ግጥሚ ካቀርብ እሞ ብሰላም ክፀንሑ ምሳዬ ብትሕትና ይላቦ እሽም በዓር ንኣከብለኩም በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ሆሳዕና ሰማይን ምድርን ዝፈጠረ ብቃሉ ኣብ ምድሪ ተመላለሰ ንሰባት መሲሉ ኣብ ኢየሩሳሌም መሰረተ ኩሉ ክምህር ፈለመ መድሃኒ ዓለም ባዕሉ ኣብ ኩርቤል ዝፋን ዝቕመጥ ፈጣሪ ኣብ ኣድጊ ኮፍ ኢሉ ንደቂ ሰብ ከብሪ ምስጋኑ ከቃርፁ ፈረሳውያን ተገበሩ ፃዕሪ ህፃናት ሆሳዕና ሆሳዕና በኣርያም እንዳበሉ ዘመሩ ብፍቕሪ ኣብ ሰማይ መላእኽቲ ዘኽብርዎ ዘመስግንዎ ሆሳዕና እንዳተባሃለ ኣብ ኢየሩሳሌም ረአይዎ ሰቲ እንዳነስነሱ ክዳኖም እንዳንፀፉ ኣኽበርዎ እቶም ፈረሳውያን ግና ምስ ማዕበይዎ ኣትዩ ምስ ረአየ ንቤት መቕደሱ ዕዳጋ ገይሮምዎ ኣብኡ እንትበኣሱ ቤተይ ቤት ጸሎት እዩ ሕገይ ኣይተጣሓሱ ካብ ስሕተቶም ነገሮም ክምለሱ ናይ ትዕቢት ኣምላኽ መቕደሱ ስለ ዘይክእል ምስማዕ ምስ ኣበይዎ ጭግራፉ ኣልዓለ ነቲ ዝሽየጥ ኣቕሓ እንዳፈናጨለ ክደፍኦም ፈለመ ውፅለይ እንዳበለ ክደፍኦም ፈለመ ውፅነይ እንዳበለ አሜን አሜን ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ካብ መሰረተ ኩሉ ምንጪ ጥበብ ይብራህ ካሳ አሜን አሜን። ከምዚ ንዓመታ ብሰላም ብጥዕና የጽንሐና